ጸሎት ትገብራት አላ ጽቡቕ ይዘላአቲ ለይሰቲ ለይቅሕም ለይጭስ ጽቡቕ ልኾነ ሰውይቱ ልንከባኸብ ሰብኣይ ሃበኒ ኢለን ጸሎት ይገብራ ኣሞ ዓይነት ሰብኣይ ተግንያት አላ ደሞ ካልእ ሰብ ይኾና በቃ ሕማቕ ኣንስቲ ይኾና ማለት ሕማቕ ኣንስቲ ይኾና ማ ጸሎት ኽነሲ ጸሎት ልገብር ኽነሲ ሃምዛ ዓይነት ሰብኣይ ሃበኒ ልበልኽን ጸሎት ልገብር ኽነሲ ትረግጾ ደሊኽን ድዩ ወይስ ክትርብሾ ምንታኒ ሰላም ከየግኒ ወይ ጥዑይ ሰብ ከይኾን ምንታን ድዩ ወይ ጸሎት ኽና ኣስተኻኽላ ወይ ደሞ ስራሕኽን ወይ ልተዋወክን ውህብቶ ተንከባኺብኽን ኣንብራ እስኪ ኣንስቲ ለኣኽኒ ይምኽሩሎም ማዓንቲ እምበይ ወይ ጸሎት ኽና ኣመሓይሻልና እና ኣጓላ ታማ ኣድገይቱ ኽና በቃ ኣመልኽና ኣመሓይሻ ኣስተኻኽላ ጸሎት ኽንና ስራሕኽን ይመሳሰል ክጋነይ ነው ሃምዛ ትኾና ላቆላና ላደጉዓይ ይኹን ጸሎት ኽንና ተግባርኽን እና በይዛኽን ኣንስቲ ኣመልኽን ኣመሓይሻ ንብለኪና መጽያ እዚኣ ያው ተለመደት ይኹንቲ እዚኣ ምኽርና ግን ያው ብዙሕ ስለድረይና ብዙሕ ነገራት ስለድረይና እዩ ብዙሕ ሰባት ስለድረይና ካብ ተላዒልናይና በሉ ዳሕና መዓል እያል